As a man፣ ከም ሰብኣይ መጠን ወይ ድማ ከም ብሉጽ መንእሰይ መጠን ቅድሚ 2 ዓመት ወይ 3 ዓመት ዝነበርካዮን ሎሚ ዘለኻዮን ሓደ ድዩ ኣይኮነን? ሜንታሊ፣ ፊዚካሊ ከምኡ ድማ ስፒሪቹዋሊ ሓደ ዲኻ ኣይኮንካን? እታ መልሲ ኖ እንተኾይና፣ እዚኣ ቪድዮ እዚኣ ንዓኻ እያ። ድኽመታትካ ምልላይ፣ ድኽመታትካ ምምዛዝ፣ ብኡ መጠን ድማ እቲ ዕቤት ህይወትካ ንኸተዕቢ መታን፣ this is for you, my friend። ቀዳመይቲ ነገራት ኮንትሮል ዝገብረካ ዘሎ ኣብ ህይወትካ ንቕድሚት ንኸይትስጉም ፖርኖግራፊ፣ ፓርቲ፣ ቪድዮ ጌሚንግ፣ ሓሺሽ፣ ኣልኮሆል፣ ነዚ ነገራት ዝብለካ ዘለኹ እንድሕር ደኣ ትገብሮ ሃሊኻ ክሳብ ሎሚ እዚ ኣመና ንቕድሚት ክስጉም ኣመና ክኸብደካ እዩ። ትራስት ሚ፣ ምናልባት ሓደ ሓደ ይብል እየ ትብል ኢኻ፣ ወይ ድማ ምናልባት ሓደ ግዜ ኢንጆይ ይገብር እየ ትብል ኢኻ። ሓንቲ ግዜ ኮንትሮል ኣብ ህይወትካ እንድሕር ኣትዩ ግን ንኽትወጾ ኣመና ከቢድ እዩ። ዝኾነ ዕቤት ኣብ ህይወትካ ክትገብር ናቲንግ፣ ዝኾነ ህንጸት ኣብ ህይወትካ ክትገብር ናቲንግ፣ ዝኾነ ፍልጠት ኣብ ህይወትካ ክትገብር ናቲንግ፣ ዝኾነ ነገራት ንኽትገብር እዚኤን ዝበልኩኹም ሓሙሽተ ሽዱሽተ ኣብ ህይወትካ ይዕንቅጸካ ኣሎ፣ ኮንትሮል ይገብረካ ኣሎ። ከም ወልፊ መጠን ድማ ካብኡ ንኽትወጽእ ኣመና ከቢድ ስለ ዝኾነ ካብዚ እንተረሓካ ተመራጺ ይኸውን። ካልኣይቲ፣ as a man ብንኣሽቱ ነገራት ክትሓስብ የብልካን፣ ብንኣሽቱ ነገራት ከተንጸርጽር የብልካን። ምስ ስድራ ቤትካ ወይ ድማ ካብ ስድራ ቤትካ ወጻኢ ወይ ድማ ናይ መጻኢ ክትፈርሕ የብልካን፣ ወይ ድማ ዝኾነ ከም ደንቆሮ ዓሻ ክትመስል የብልካን፣ ወይ ድማ ነብስኻ ከም ወላ ሓንቲ ዘይትኽእል ነገራት ክትሓስብ የብልካን። As a man ኩሉ ግዜ ኣስፍሕ ኣቢልካ ምሕሳብ። As a man ኩሉ ግዜ ናይ መጻኢ ብዝለዓለ መጠን ከመይ ገይረ ናብኡ ክበጽሕ እየ ዝብል እምበር፣ ምናልባት ገለ ከይፈሽል፣ ወይ ድማ ምናልባት ከምዚ ከይከውን፣ ወይ ምናልባት ትራፊክ ከይህሉ፣ ወይ ምናልባት ከምዚ፣ ከምዚ፣ ከምዚ ንኣሽቱ ነገራት ሓንጎልካ ይድርበሽ፣ ሓንጎልካ ፋሕ ብትን ይኣትዎ። As a man እዚ ምሳኻ ዝኸይድ ኣይኮነን። ኣስፍሕ ኣቢልካ ሕሰብ። ኩሉ ግዜ ምስቶም ምሳኻ ክትሓስቡ ትኽእል ነገራት ብንኣሽቱ ነገራት ክኸውን የብሉ። ሳልሰይቲ፣ ፊትነስ። ጂም ኩሉ ግዜ ትኸይድ እንተኾይንካ፣ God bless you, my brother። ኩሉ ግዜ ህይወትካ ንኸተዓቢ ፊትነስ ከም ሰብኣይ መጠን፣ ዋላ ሰብኣይ ጥራይ ዘይኮነስ፣ ዋላ ኢቨን ጓል እንድዩ፣ ግን ናይ ሎሚ ናይ ሰብኣይ ካብ ኮነ፣ እቲ ዝያዳ ንዓኻ ንዕቤት ህይወትካ ናብቲ ዝያዳ ከብጽሐካ ዝኽእል፣ ኮንፊደንስ ንኸተጥሪ፣ ኣተሓሳስባኻ ንኸተማዕብል፣ ናይ ኣተሓሳስባ ናይ ሓንጎልካ ናብ ዝያዳ ንላዕሊ ክኸይድ፣ ከምኡ ድማ ዝያዳ ድማ ንጥዕና ህይወትካ። ህይወትካ ኩሉ ብስብሒ ንስብሒ እንተኾይኑ፣ what is the use? እንታይ ጥቕሚ ኣለዎ? እንታይ ፋይዳ ኣለዎ? ናቲንግ። ኩሉ ግዜ ንጥዕናኻ ክትብል ኩሉ ግዜ ጂም ምኻድ። ኣነስ ሕጂ ኤግዛም ኣለኒ ክኸይድ ኣይክእልን እየ። ኣነስ ሕጂ ስራሕ ኣለኒ ክኸይድ ኣይክእልን እየ። ኣነስ ሕጂ ከምዚ ኣለኒ ኤክስኪዩዝ እናገበርካ ኩሉ ግዜ ትኸይድ እንተኾይንካ፣ ቅድሚ ንዑ ምግባርካ ንግሆ ንግሆ ኺድ። ለይቲ ሰብ እናደቀሰ ከሎ ተሲእኻ ጂም ኪድ። ሰዓት 4፣ ሰዓት 5፣ ሰዓት 6 ሽዑ ናብ ክላስካ፣ ናብ ትምህርትኻ ከም ሰብካ ትኸይድ። ትራስት ሚ፣ ህይወትካ ኣተሓሳስባኻ ቡም ኮምፕሊትሊ ንላዕሊ ከም ትኸይድ ክኸውን እዩ። ራብዐይቲ፣ ደቂ ኣንስትዮ። ሎሚ ዘለና መንእሰያት ወለዶ ኣመና ኣብ ጸገም ኣለና። እዚ ድማ ኩሉ ግዜ ደድሕሪ ደቂ ኣንስትዮ ምኻድ። ኣብ ክንዲ ደቂ ኣንስትዮ ናባኻ ክንዲ ዝመጻ፣ ኣብ ክንዲ ንስኻ ዲቨሎፕ ጌርካ ህይወትካ ዕዉት ኮንካ፣ ንስኻ እታ ተድልየካ ነገራት ወይ ድማ ተድልየካ ጓል ኣብ ክንዲ ምምጻእ፣ መዓልታዊ ምስ ደቂ ኣንስትዮ ከም ካምቻ እናቀያየርካ ምሸት ምሸት ካብታ ሓንቲ ናብታ ሓንቲ ትነጣጠር እንተኾይንካ ኣብ ጸገም ኣለኻ። ዳሕራይ 20 30 ምስ በጻኻ፣ እዚ ዕድመይ ደኣ ናበይ እዩ ዝኸይድ ዘሎ? መዓስ እዩ ከምዚ ኢሉ ህልም ኢሉ? ስድራ ይገበርኩ፣ ኣይተመርዓኹ፣ ወላ ሓንቲ ይገበርኩ፣ ናተይ ዝብላ ከይሓዝኩስ ምስ ደቂ ኣንስትዮ እንዳዓንደርኩ ሎሚ ህይወተይ ጠፊኡ። ዕድመይ 30 በጺሑ፣ 40 በጺሑ፣ ከይተመርዓኹ፣ ናተይ ዝብል ከይሓዝኩ። እዚ ድማ እንታይ እዩ ገይሩካ? ኩሉ ግዜ ደድሕሪ ደቂ ኣንስትዮ ምኻድ፣ ኩሉ ግዜ ንዕቤት ህይወትካ ኣይሓሰብካን። ሽዑ ኩሉ ግዜ ንስኻ ንዕቤት ህይወትካ ክትሓስብ ምስ ትጅምር፣ እተን ንስኻ ትደልየን ደቂ ኣንስትዮ ባዕለን ክመጻኻ እየን። ምኽንያቱ ኩሉ ግዜ ዝኾነት ጓል ኣንስተይቲ ዕዉት ክኸውን ዝደሊ ወዲ፣ ወይ ድማ ንመጻኢ ዝሓስብ ወዲ፣ ወይ ድማ ፋይናንሻሊ ጽቡቕ ዝኾነ ኣታዊ ዘለዎ ወዲ፣ ወይ ድማ ንስድራ ወይ ድማ ነዲኡ ዝሕግዝ ወዲ እዩ ቀንዲ ዝፈትዋ። ነዚ ነገራት እዚ ግን ኣይገበርካዮን። ሶ ዝሓለፈ ሓሊፉ እዩ። ካብ ሎሚ ግን ካብ ህይወትካ ተመሃር። ንዕቤት ህይወትካ ንኽትምዕብል ሎሚ ሀእ ኢልካ ጀምሮ። እቲ ዝሓለፈ ሓሊፉ እዩ። ጀስት ሎሚ ከሀእ ኢልካ ሓድሽ ምዕራፍ ኣብ ህይወትካ ጀምር። ሓምሸይቲ፣ ኩሉ ግዜ ምኽንያት ምቕራብ። As a man ዝኾነ ምኽንያት ከቕርብ ዝግብኦ ሰብ ኣይኮነን። ኩሉ ግዜ ነቲ ምኽንያት ዝግብኦ ባዕሉ ክገጥሞ እዩ ዘለዎ እምበር ምኽንያት ከቕርብ የብሉን። ንኣብነት ኩሉ ግዜ ንጎ ንጎ ምትሳእ ዘይትኽእል እንተኾይንካ ክትግጥማ ኣለካ። ናይ ግድን ንኽትስእ ኣመና ቀልጢፍካ ክትድቅስ ኣለካ። ንመጽሓፍ ንኸተንብብ ኣመና ድኽመት እንድሕር ሃልዩካ ብንኣሽቱ ነገራት ካብ ብሞባይል ወይ ድማ ብኤርፎን ጌርካ ስምዓዮ፣ ካብ ዩቲዩብ ጌርካ ስምዓዮ። ቀስ ብቐስ ቀስ ብቐስ ናብኡ ንኽትበጽሕ ድሌት ምስ ዝህልወካ ንዕኡ ክትገጥሞ እዩ ዘለካ እምበር ነቨር ምኽንያት ክተቕርብ የብልካን። መንእሰይ ኢኻ፣ ብሉጽ ሰብ ኢኻ። ብዙሕ ዓመታት ድማ ንኽትዕወት ወይ ድማ ናብቲ ዝያዳ ደረጃ ወይ ድማ ዝያዳ መሳልል ክንከይድ ኣነን ወይ ድማ ንስኻን ዕድል ስለ ዘለና ነቨር ኤክስኪዝ ወይ ድማ ምኽንያት ከይነቕርብ።